ኣመሓዳሪ ዞባ ዓንሰባ ኣብ ንኡስ ዞባ ከርከበት ማሕበራዊ ፍትሒ ህዝቢ ዘንግሱ ዝተዋደዱ ትካላት ንምዕዛብን ጸገማት ህዝቢ ብኣጋ ብምልላይ ፍታሕ ንምንዳይን ዑደት ኣካይዱ ኣሎ። ንጸብጻብ ወኪል ኤሪና ኣብ ዞባ ዓንሰባ መሓሪ በላይ፣ ኣርሴማ ኣስመሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብቕዓትን ዝርግሐን ዝተዋደዱ ትካላት ማሕበራዊ ኣገልግሎት ብሓፈሻ፣ ደረጃ መነባብሮ ህዝቢ ንምምሕያሽ ዝሰላሰል ዘሎ ልምዓታዊ መደባት ድማ ብፍላይ ንምዕዛብን ነቲ ኩነታት ብቐረባ ንምርዳእን ኣብ ንኡስ ዞባ ከርከበት ምምሕዳራት ከባቢ ኣማላይት፣ ሃማሽ ድባን ሂምቦል ቀጨጭን ዑደት ኣካይዱ። ኣቶ ዓሊ ንትካላት ማሕበራዊ ኣገልግሎትን ሓፈሻዊ መነባብሮ ህዝብን ድሕሪ ምዕዛብ፣ ምስ ሓለፍቲ ትካላት ጥዕና፣ ኣመሓደርቲ ከባብን ወከልቲ ህዝብን ኣብ ዘካየዶ ርክብ፣ ህዝቢ ካብ ሰበኽ ዛግማዊ ህይወት ተገላጊሉ፣ ተኻፋሊ ናይቲ ናጽነት ዝወለዶ ማሕበራዊ ፍትሕን ዕድላትን ንክኸውን ዝካየድ ጻዕሪ ብዝሰፍሐ ክቕጽል ኣዘኻኺሩ። ነብስና ንምኽኣል ዘሳለጥናዮም ስራሓት ብሩህ መጻኢ ይእምቱልና ኣለዉ ዝበለ ኣቶ ዓሊ፣ ህዝቢ ውሕስነት መግቢ ንምርግጋጽ ብዝለዓለ ውዳበ ክሰርሕ፣ ንዝተዋደደ ዕድላት ትምህርትን ጥዕናን ድማ ብዝግባእ ክጥቀመሉን ክረብሓሉን ጸዊዑ። ንሓውሲ ከተማ ኣማላይት ካብ ምዕባለ ዓጊቱ ዝጸንሐ ርእሰ ውጥን ድሮ ተጀሚሩ ምህላዉ ዝሓበረ ኣቶ ዓሊ፣ ኣብ መደበር ጥዕና ምምሕዳር ከባቢ ሃማሽ ድባ ዘሎ ሕጽረት መደቀሲ ክፍልታትን ካልእ መሳለጥያታትን ንምምላእ፣ ኣብ ሂምቦል ቀጨጭ ዘሎ መስመራት መጓዓዝያ ጥጡሕ ስለ ዘይኮነ፣ ህዝቢ ብክብሪ ሃለኽቲ ይሽገር ብምህላዉ፣ ምምሕዳር ዞባ ምስ ዝምልከቶም ኣካላት ብምትሕብባር ነቲ ጸገማት ንምፍታሕ ቅልጡፍ ስጉምቲ ክወስድ ምዃኑ ኣረዲኦም። ወከልቲ ህዝቢ ንኡስ ዞባ ከርከበት ብወገኖም፣ ኣብቲ ከባቢ ተዘርጊሑ ዘሎ ማሕበራዊ ኣገልግሎታት ኣብ ዕለታዊ መነባብሮ ነባሪ ርግኣት ፈጢሩ ምህላዉ ብምጥቃስ፣ ኣብቲ ከባቢ ተደኲኑ ዘሎ መደበር ጥዕናን መዐደሊ ማይ ነቑጣን ምስ ብዝሒ ተገልገልትን ራሕቂ ቦታን እኹላት ስለ ዘይኮና ፍታሕ ክናደ፣ ናይ ካልኣይን ማእከላይን ደረጃ ኣብያተ ትምህርቲ ብዘይምህላዉ ድማ፣ ደቂ ኣንስትዮ ኣብ ሓምሻይ ክፍሊ ከቋርጻ ይግደዳ ብምህላወን ቆላሕታ ክግበረሉ ተላብዮም። ማሕበረ ኮም ኤርትራውያን ነበርቲ ጆሃንስበርግን ከባቢኣን ሪፓብሊክ ደቡብ ኣፍሪቃ ውህደት ህዝብን መንግስትን ዝሰላሰል ዘሎ ዕማም ህንጸት ሃገር ብኣድናቖት ድሕሪ ምግላጽ፣ ጥሙር ሃገራዊ መደባት መኸተ ንምድንፋዕ ድልውነቱ ንዝለዓለ ተሳታፍነት ኣረጋጊጾም። እቲ ማሕበረ ኮም ነዚ ዝገለጸ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር፣ ንህሉው ኩነታት ሃገር፣ ዞባውን ኣህጉራውን ምዕባለታት ብመንጽር ጽልውኡ ኣብ ሃገርና፣ ከምኡ ድማ ብህዝብን መንግስትን ዝሰላሰሉ ዘለዉ ልምዓታዊ መደባትን መኸተ ኣንጻር ተጻብኦታትን ብዝምልከት ብ29 ነሓሰ ዘካየደሎም ሰፊሕ ሰሚናር እዩ። ኣምባሳደር ሳልሕ ኣብ መግለጺኡ፣ መደባት ህንጸት ሃገር ንምጉንዳብ ታሪኻውያን ጸላእቲ ኤርትራ ዝኣልምዎ ውዲታት ብንቕሓት እናገጠምካ፣ ዓቕምታትካ ኣወሃሂድካን ሓድነትካ ዓቂብካን ተሳትፎኻ ምዕዛዝ መድረኽ ዝጠልቦ ሃገራዊ ዕማም ምዃኑ ብምጥቃስ፣ ሳላ ጻዕርን ተወፋይነትን ህዝባን መሪሕ ውድብ ህዝባዊ ግንባርን ኤርትራ ዝምስገን ገስጋስ ተመዝግብ ከም ዘላ ኣረዲኡ። ኣምባሳደር ሳልሕ ዑመር ኣብ መወዳእታ፣ ኣብ ወጻኢ ዝርከቡ ዜጋታት ከም ወትሩ መለለዪ ህዝቢ ኤርትራ ንዝኾነ ሓድነትን ዕቃበ ሃገራዊ መንነትን ብምንጽብራቕ፣ ንደቆም ብክብርታት ሕብረተሰቦም ንምኹስኳስ፣ ተጻብኦታት ብምልኣት ንምስዓርን መደባት ልምዓት ንምዕዋትን ተሳትፎኦም ከደንፍዑ ኣዘኻኺሩ። ኣብ ሃገርና ህዝቢ ካብ ፋሕ ዝበለሉ ብምጥርናፍ ዓድታት ኣብ ምቋም፣ ዓድታት ዝነበራ ድማ ናብ ሓውሲ ከተማታት ምዕባይን ምስፋሕን ካብቲ ልዑል ኣቓልቦ ተዋሂቡ ዝስርሓሉ ዘሎ ዓበይቲ መደባት እዩ። ሓውሲ ከተማ በይሉል ድማ ኣካል ናይዚ እያ። ወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ኣሕመድ ዳኒ መሓመድ ተወሳኺ ጸብጻብ ኣለዎ። በይሉል ምስቲ ኣብ መስመር ባጽዕ ዓሰብ ዝተደኮነት ምዃና ዘለዋ ንግዳዊ ኣገዳስነት፣ በብእዋኑ ክዋደደላ ብዝጸንሐ ትካላት ማሕበራዊ ኣገልግሎት ቅልጡፍ ምዕባለ ብምምዝጋብ ናብ ሓውሲ ከተማ ትሰጋገር ምህላዋ ነበርታ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በይሉል ንጡፍ ንግዳዊ ምንቅስቓስ ዝረኣያ ኮይና ምህላዋ፣ እዚ ድማ ኣብ ምስሳን ትካላት ወሃብቲ ኣገልግሎት ልዑል ተራ ከም ዘለዎ ብምጥቃስ፣ ምስ ከተማ ዓሰብ ዘራኽቦም መስመር ጽርግያ ንዝረአ ዘሎ ምዕባለ ዓቢ ኣስተዋጽኦ ከም ዘለዎን፣ ነጋዶ ድማ ብዘይ ጸገም ብምንቅስቓስ ንደረጃ ንግዳዊ ስርሖም ከዕብይዎ ብምኽኣሎም፣ ንበይሉል ናብ ሓውሲ ከተማ ክትቅየር ከም ዘኽኣላ ኣብሪሆም። ኣመሓዳሪ ምምሕዳር ከባቢ በይሉል ኣቶ ዒሳ ኣሕመድን ወይዘሮ ሓሊማ ዓሶን ብግዲኦም፣ ኣብ በይሉል ዝተዋደዱ ትካላት ትምህርቲ፣ ጥዕናን ፕሮጀክት ጽሩይ ስተ ማይን ኣብቲ ከባቢ ንዝነብር ህዝቢ ኣብ ምጥርናፍ ዕዙዝ ኣበርክቶ ከም ዝገበሩ ብምሕባር፣ ንመነባብርኡ ኣብ ምግፋፍ ዓሳ ጥራይ ዝምርኮስ ዝነበረ ህዝባ፣ ኣብዚ እዋን እዚ ኣብ ሕርሻን ንግድን ብዝለዓለ ክዋሳእ ብምጅማሩ ንምዕባሌኣ ድርኺት ትፍጥር ምህላዉ ኣረዲኦም። እቶም ነበርቲ መወዳእታ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ኣብ መጓዓዝያ ንዝገብሩሎም ደገፍ ብምምስጋን፣ ኣገልግሎት ኤሌክትሪክ ቆላሕታ ክወሃቦ ኣዘኻኺሮም። በይሉል ካብ ዓሰብ ንሸነኽ ሰሜን 60 ኪሎ ሜትር ርሒቓ ትርከብ። ምምሕዳር ንኡስ ዞባ ኣቑርደት ንጥፈታት ስፖርት ብምብርባር ኣፍቀርቲ ስፖርትን ስፖርታውያንን ዝተሳተፍዎ ምርጫ ኣካየድቲ ስፖርታዊ ንጥፈታት ኣካይዱ። ኣመሓዳሪ እቲ ንኡስ ዞባ ኣቶ ተኽለብርሃን ገብረወልድ ኣብ ዘስምዖ ቃል፣ ስፖርታዊ ንጥፈታት ናይቲ ንኡስ ዞባ ንምሕያል ብህዝብን መሻርኽትን ክውሰድ ዝጸንሐ ተበግሶታት ውርጹጽ ምሕደራ ስለ ዘይነበሮ ውጽኢት ከም ዘይተረኽቦ ብምግላጽ፣ እዞም ሕጂ ተመሪጾም ዘለዉ ኣካየድቲ ነቲ ዝነበረ ሕጽረታት ተገንዚቦም ኣብ ምዕባለ ስፖርት እጃሞም ከበርክቱ ትጽቢት ከም ዝግበረሎም ኣስሚሩሉ። ኣብቲ ኣኼባ ንስፖርታዊ ንጥፈታት ናይቲ ንኡስ ዞባ ዝምልከት ጸብጻብ ክቐርብ እንከሎ፣ ንንጥፈታት ኩዕሶ እግሪ፣ ብሽክለታ፣ ኩዕሶ መርበብን ኣትለቲክስን፣ ከምኡውን ስፖርታዊ ንጥፈታት ደቂ ኣንስትዮ ንዝከታተላ ኮሚተታት ዝመርሑ ኣካየድቲ ተመሪጾም። ተሳተፍቲ ኣብ ዘቕረብዎ ርእይቶ፣ ስፖርት ቀጻልነት ንኽህልዎ ጽፉፍ ምሕደራን ቀጻሊ ክትትልን ሚኒስትሪ ትምህርቲ፣ ሃማመተኤን ካልኦት መሻርኽትን ክህሉን ክሕይልን ከም ዝግባእ ኣዘኻኺሮም። ነበርቲ ንኡስ ዞባ ገዛ ባንዳ ምስ ኣሃዱ ጽሬት ምምሕዳር ዞባ ማእከል ብምትሕብባር ብ31 ነሓሰ ሰፊሕ ወፈራ ጽሬት ኣካይዶም። ሓላፊ ምውፋር ኣሃዱ ጽሬት ምምሕዳር ዞባ ማእከል ኣቶ ሓሰን ሳልሕ ንኤሪና ኣብ ዝሃቦ ሓበሬታ፣ ህዝቢ ጽሩይ ኣከባቢ ኣብ ምውሓስ ጥዕና ንዘለዎ ተራ ተረዲኡ ከባቢኡ ንምጽራይ ንዘርእዮ ዘሎ ዕቱብነት ብምምስጋን፣ ጸልማት ተጎልቢብካን ቆልዑ እናለኣኽካን ፈቐድኡ ዝድርበ ጓሓፍ ኣቓልቦ ክግበረሉ፣ ጓሓፍ መሊኡ ኢልካ ቢዶንታት ምቅጻል ድማ ሳዕቤኑ ስለ ዝገድድ ህዝቢ ክቑጠብ ጸዊዑ። ኣካያዲ ስራሕ ምምሕዳር ንኡስ ዞባ ገዛ ባንዳ ኣቶ ተኸስተ ጸጋይን ኣመሓዳሪ ምምሕዳር ከባቢ ማይ ጭሆት ኣቶ ግርማይ ገብራይን ብጊደኦም፣ ምውሓስ ጽሬት ከባቢ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ፣ ህዝቢ ካብ ኣፋፈት ገዝኡ ጀሚሩ ከባቢኡ ብዝግባእን ብቐጻልን ከጽሪ ብምዝኽኻር፣ እቲ ወፈራ ቀጻልነት ክህልዎ ዝመልአ ቢዶኒታት ድማ ብኣጋ ክለዓል ተማሕጺኖም። ነበርቲ ብወገኖም ጽሬት ኣደ ጥዕና ስለ ዝኾነ ጽሩይ ኣከባቢ ንኽህልዎም ብውህደት ከም ዝሰርሑ ብምግላጽ፣ ቢዶኒታት ኣብ ግዚኡ ስለ ዘይለዓል መሊኡ ከባቢ የጋዕዚ ስለ ዘሎ ፍታሕ ክናደየሉ ብምጽዋዕ ብወገኖም ንጽሬት ወትሩ ድልዋት ምህላዎም ኣረጋጊጾም።